ጋላታ ጎይታ ለጽበየ ጋሎና ማራናታ ኢየሱስ ለናፍቀካ አሎና ማራናታ ጎይታ ለጽበየ ጋሎና ማራናታ ኢየሱስ ለናፍቀካ አሎና አረከመ ወልኩም ሐንዶ ወልኩም አንንተ ዳድ ወልደለኹ ወደይ ጠፊኒ ጠፉ ከሎ ተጋዳላይ ነይሮ ካብ ጉራ ዓድ ጉረቶም ስከደ ስጋዕ ኮርቶም ተራ ኢለምኒ ድሕሪኣ ካብዚ ዓድ ኣብዚኣት እዩ ተባህለን 16 ዓመቱ ገይሩ ኣቦ ክልተ ቆልዑ ሰመረ ሃብታይ ተክሊ ማርያም ኣድራሻ ተኾምብያ መበቆል ዓዲ ደቂ ዳሽን ኣዲ መስቀላ ወልደ ሳሙኤል ኣቦ ሃብታይ ተክሊ ማርያም ሕጂሲ ድርአ ዓይነት ብራህ ተሓለ እናተይ ትዛረባ ዘለኹ ሰያ ብሰበሰብ ኮርቱም ተራ እዩ ተባሂላ ድሕሪ ኣብዚኣት እዩ ተባህለን 16 ዓመቱ ምስጠፈ ሽሙ ሰመረ ሃብታይ ተክሊ ማርያም ኣድራሻ ተኾምብያ መበቆል ዓዲ ደቂ ዳሽን ኣዲ መስቀላ ወልደ ሳሙኤል ኣቦ ሃብታይ ተክሊ ማርያም ደቀይ ብሩኻት ኩለኹም ዓይነት ብራ ርአ ዘለየ ዋላ ብሞት ውን ሞይቱ ኢሉ እኳ ቅባፀት እዩ ንርእሱ ቅባፀት እዩ ሰብካ ከም ዓለም ካ በፂሕኒ ትብል ኢኻ ኣነ ግን ስጋ ሕጂ ምስ ርባዓት ዓይነ እየ ዘለኹ መዚኣ ዓይነኹም ትብራ ደቀይ ብሩኻት ሕሰምካ ኣይትርከቡ ማራናታ ጎይታ ለጽበየካ ኣሎና ማራናታ ኢየሱስ ለናፍቀካ ኣሎና ማራናታ ጎይታ ለጽበየካ ኣሎና ማራናታ ኢየሱስ ለናፍቀካ